أرسط زينام مدرخ متخاب أجندا كومشن هاجراو زتاب كل دبوب إثيوبيا كتما ولاية تاسودو تجميرو أب كل التجراي بستسرحوا صراحة مرمر حرشة عم دنفع فريات وصيتا ومخانم إنستيتيوت مرمر حرشة تجراي أفريقيا وصاي أمريكا نتايوان فتصمتو علشيطات أطوار كينات لوالو نتنجزاتا وحد نتنزت حسيو كتبل تشاينا كونيناتو أبستفلالي كنا عالم كوينكم فنونا مكتال خطركبو كبرات خطاتل تعزو سلامتنا ديسابا كابز مدبر استوديو تبي بصحكم من الساعة زلسدالو زيناتات حيزنا لكم قريبنا لنا مزيناتات جيتاتشو علوم صحكم كتصني حسنا مكتال نكون لكم تمنيتنا فلما حصلت زيناتات أب كل الدبوب إثيوبيا مدرخ زت متخاب زعبا أب كتما ولاية تاسودو بصلوت أبوتات هايمانوت بعلي تجميرو كومشنر هاجراو زت إثيوبيا دكتور يوناس أداي أب مخفتي تمدرخ أب زقبر ومدرم أفلاليات حسابني إثيوبيا نافتن ومخانم العلام نظم تجمعات بزلاقنة مفتاح دما هاجراو زت إن تخيد مخانو تزاريبام أبتي ببركي كل الزكايد معرف متخاب زعبا بعمقوت بمخخار أجنداتات نايمت خابن أب هاجراو مخكر زساتو توكلتي مرزا كم زكايدن قليصام زي تاريخاوي هاجرناي مسجار لأختوسان معرف مخانون حبيرام نخسخاء حبرت سبن زملكتو معكلاتن زبصحوم زعزز بصحيت نكواتو صاوعتا قريبام أب دبوب إثيوبيا أبتي ببركي كل البزكايد معرف مخكر بمتخاب زعبا أب عصر تغلتا زوباتات وشتي كاب زركبو 9 ورداتات توصاصو كفتات حبرت سب ترخبو انتخون اتي زتا كابلو مع انت جميرو ابزلو تخطاتل شدوشت معلتات كسالتيو علاوي عدد سراح المقبار أب تشاينا زركب العلواي وجل الأخ بارتي بالسجنا مس ديبارتمنت عالم الخركب كومونست بارتي تشاينا ذاتيوم نتوجه لازم مرحوب معرق مكتل قدما منستر حلافي متحب بارهنس أسرع الديمقراطين مكتل البريزيدنت بارتي بالسجنا أيتا آدم فرح مس مكتل منستر ديبارتمنت عالم الخركب كومونست بارتي تشاينا لي ميشيانغ أب كل تياوي ركب زتأمت زتها ساليتهم ركب بارتي مس بارتي منقسي مس منقسن هزب مس هزبن بزبلص متنخار ابزخ الو زعباتات بزحات حسابات تلعيلهم زت كم استقبرلهم ونتحبيرلهم ابتم استراتيجيكاو غدايات مرددا كم استقبره كابتي بارتي زرخبنايو حبريتام ارديلهم علم لخ محبر سب إثيوبيان كالوت أب معبايز ركبها هاجراتن فتحوا قرب فاينانس نكرخبا كسرح كم زقبو منستر جنزب آيت أحمد شدي أجنزبهم قلنا قلني أب واشنطن دي سي ناتخيد زركب عمتو أخيبا بنك عالمن علم لخ تكال جنزب IMF أخيبا منسترات فاينانس جزل شوعات أفريقيا G7 أفريقيا تخايدو بآيت أحمد شدي استمرح جزل الأخ ونابتي أخيبام تساتفهم طاليان ببريزيدنت نتمرح أخيبا منسترات فاينانسن جوجل شوعات أفريقيا أم محدار عدا زلو فتناتات أب عودي أفريتي فارماسيوتيكال أفريكا زلو إنشاتيبات حملواي مسرة المعاتكم ونخلوز حقوفن زي بدهن كرم متأسسارت أميتو زتا تخايدو أيتا أحمد أبتي أخيبا بزقبر ومدرة إثيوبيا بمرحنة قدماء منستر أبي أحمد تاريخاون قرات نت زتملؤون بروغرامات ممحيش كتبا إنها تقبرت كم تركب قليصام أتي
ممحيشي فتناتات ماكرو قطبان مفتحن كان منقسي زمرحو بولك ناب زمراح انفستمنت بمسجار ميزانا وفلفل عبيتا مفتار زادهبه كم زخنا بريهم سرعة شرفو صاي بعداقا كمراح بمقبار زلو صقمات نمستخخال كم زحقزون تزاريبهم منقستي إثيوبيان زلاقي عبيت قراص كم زخنا بمقلاص إثيوبيان كالوتا معباي زركبا هاقراتن تحوت متانا ولد زلو قرب فاينانس نكرخبان ناتقبر زركب حاقس قصالنت زلو عالم لخمت حبار كم زد اللي مقلاصهم كابتي منستير زرخبنا يو حبريتام أردي اللهم هاجرو بانك إثيوبيا أب عمتها أخبار بانك عالم لخت كال جنزبن زجبروت عن حيت شتو زوقعن عود كم زخنن جزايت بانكي مامو مهرتو أفليتام هاجرو بانك إثيوبيا زكاة العلوى الأخ إثيوبيا عالم لخت كال جنزبن بانك عالمن أب واشنطن دي سي زسنادو عمتها أخبار تساتفو جزائي بهراوي بانكي مامو مهرتو أبتي أخبار زنبروم عن حيت ملكتهم أبزهبو ومبرهي أبتي أخيبا كتب علم أب كل تشحن 24 بسلسنة بكل مئة وكم زعبي أبتي أخيبا كم استجلس أصرحهم كابزي بتوسخي علم لخ نهر واقع ما أخلاي بانكتات بزوس ودوس توارد الطبوق بوليسي جنزب مخنيات ناترقاق يخون دامبر حزون لعل مخبار نابرا كمزلون أب نهري واقع بزتوغنو تكبارات عود كم سرخبن تلعليلهم كم عبي سقاط كاب زرعيو ببرك عالم عدا منقستي موسى جيوبوليتيكاو مكففالن اقداتات نقدي مسفحفحن عبيد كتب عالم أما خلاي قزا كم زقود أو كم زتلعلون أبريهم لوخ إثيوبيا قلنا قلنا نتمدرخ بزحات عالم لخاوي أحقراون كبابيون تكالات كم زتا ذاتي العلم كاب زي بتوسخي مسحالفتي تكالات بانك عالم لختكال جنزبن مسما خلاو بانكتات مس سبحافتن بانكتات وصان كم زتا ذاتي حبيرهم أقراو بانك إثيوبيا أبي إثيوبيا ناتو سدو بزعبا زركو ريفورمات ماكرو قطبا هقراو بانك تكبارا ونات تكبارا زركب حدوش معاقف بوليسي جنزب محدرا شرفوصان زلوهم ربحا كمون بتي ريفورم كقاط مزخلو محلقاتات نمنكاي بزعبا استقبرو قدم مدلوات قلصا كم استقبرا قلصهم اتوم تكالات إثيوبيا زجمرتو أنفت لوطي بعد ناقوتن بأبنتن كم زريقوهم مس إثيوبيا زلوهم ركبن متنخار دليت كم زلوهم من مرقاقاتهم ايت مامو مهرتو أملاقيتهم إمباسي إثيوبيا أب جيبوتي 56 زي حقاو سدتنياتات مس عالم لخت كال سدتنياتات بمتحبار ناب إثيوبيا كم زملسه أفليتهم توم زي حقاو سدتنياتات بأوروبلان ناب هاجرهم كم استملسو كابتن إمباسي زرخبنا يو حبريتا أردو إلام مقدي تيو جيبوتي أزيو حدقنيا كم بخون حليفو بزي حقاو دوب زلل جوجلتات مخنيات إثيوبيا ويان زيغاتات نحلفت إنا تقالعو كم زركبو تحبيروم زي حقاو سدت نمكل خلاب زقبر زعري كله مولدين دقوم كم مسل تكبارات كقطبو كمعدو كم زقبا اتي امباسي اتحساسي بولام أبا تقامي كنتات زنبرو حدميتن 25 إثيوبياويان كاب ليبانوس ناب هاجرهم تملسهم من السير قداتو صاي فيدري أب ليبانوس أبا تقام كنتات زركبو زيغاتات ناب هاجرهم نمملاس مس مداركتي أكالات بمخان يسرح كم زلهم أفليتهم بمسرت زيتي منستر أب بيروت مس زركب بصحفة قونسلا جنرال بمخان أب قصالي نسقام استقالعو زيغاتات ناب هاجرهم نمملاس أدلاي صعري قبر كم زلهم قلاصو كابتي منستر زرخبنا يو حبريتام يرد زينا ايتي بتقنيا خم تركبكم لا تخاتلتي مريصكم سلا تكاتلونا زينانا نمسكنكم حزبون مسانا صنحو بزرزرنا بزحرنا يوم زيناتات كنسغرنا مدرخ متخخاب اجندا كومشن هاغراو زته اب كلل دبوب اثيوبيا كتماو لاي تاسودو بعلي تجميرو اب كلل دبوب اثيوبيا زته متخخاب اجندا كومشن هاغراو زته ابتي كلل نزركبو 32 بيرسبات سلا إثيوبيا بحدنة زمخرو ليو كبلو كومشنر حقراو زتا يوناس أدا يتزاريبهم اتوم كومشنر نزيز بلو أب كتماو لاي تاسودون حقراو زتا أجندا متخخاب أب زتا جمرلو اوانيو
በክልሉ የሚገኙ 32 ብሔረሰቦች በአንድ ሀገራዊ መድረክ የሚገኙበትና ስለ ኢትዮጵያችን በአንድነት የምንመካከርበት ኣብዚ ክልል ዝርከቡ 32 ብሔረሰባት ኣብ ሓደ ሃገራዊ መድረክ ዝርከቡሉን ስለ ኢትዮጵያና ብሓድነት ንመኻኸረሉ መድረክ ምዃኑን ከምኡውን ኩላትና ብዓብይ ተስፋን ሃንቀውታን ንጽብዮ ዝነበርና ናይ ሃገርና መጻዕ ዕድል ወሳኒ ግደ ዘለዎ ሓሳባት ኣጀንዳ ካብ ተወከልቲ ሕብረተሰብ ዝክልል ንእክበሉ ኸይዱ ምዃኑ ብጣዕሚ ፍሉይ ይገብሮ እቶም ኮሚሽነር እቲ መድረክ ዘተ ናይ ኩሉ ድምፂ ዝስምዐሉን ሃገራዊ ጸገማት መፍትሒ ሓሳባት ዝቐርብሉን ከም ዝኾነውን ገሊጾም ይህ ታሪካዊ ምዕራፍም የሁሉም ተሳታፊ ድምጽ የሚሰማበት እዚ ታሪካዊ ምዕራፍ ናይ ኩሉ ተሳታፊ ድምጽ ዝስማዓሉ ኣማራጺ መፍትሒ ብዝበለጸ ዝድመጸሉ ብዘተ ብምኽክር ዘይፍታሕ ጸገም ከም ዘይህሉ መርኣያ መድረኽ እውን እዩ ኢልና ኢና ንኣምንን ንተኣማመንን ኣብ ዞባ ምብራቕ ሓረርጌ ወረዳ ባቢሌ ተግባራዊ እናተገብረ ዝርከብ ኢኒሽቲቭ ምሩጽ ዘርኢ መሸላ ንሓረስቶት ተረባሕቲ እናገበረ መምጽኡ ተገሊጹሎም ኣብቲ ወረዳ ምሩጽ ዘርኢ መሸላ ሓዊሱ ኣብ ናይ ሎም ዘበን ቀውዒ ልዕሊ 38,000 ሄክታር መሬት ብዝራእቲ ከም ዝተሸፈነ እውን ተሓቢሩ ንጸብጻብ ቴዎድሮስ ታደሰ መርሃ ሰላም መረሳ ኣብ ዞባ ምብራቕ ሓረርጌ ወረዳ ባቢሌ ካብ ዝሓለፉ ውሕዳት ዓመታት ንነዘ ምህርቲ ንምዕባይ ዝተፈላለዩ ተበግሶታት ብምጉዳድ ተተግባር እንዳኾነ ከም ዘሎ ይፍለጥ ብዘይተለምደ ኣግባብ ኣብቲ ከባቢ ኣብ ዓመት 3 ግዜ ንምፍራይ ዝኽእል ዕድል ተፈጢሩ እዩ ከም ባቢሌ ዝኣመሰሉ ዋሕዲ ዝናብ ዘለዎም ከባቢታት ኣብ ክሊ ግዜ 3 ወርሒ ልዑል መጠን ፍርያት መሃብ ተኽእሎ ከም ዘለዎ ዝግለጸሉ መልካም ዝመጸውዒ ምሩጽ ዘርኢ ምሸላ ካብ ቀረባ ግዜታት ንነዘ ብሓረስቶት ከባቢ እንዳተለምደ ዝመጽእ እኽሊ ኮይኑ ኣሎ ሽንጋንኩ ወኒ ኻኒ ራደይ ሰጎዱ ደቡስ ንዮብሳ እዚ ምሩጽ ዘርኢ ምሸላ ኣብ ሓጺር እዋን ምህርቲ ካብ ምሃብ ብተወሳኺ ሕማም ብምክልኻልን ሕጽረት ዝናብ ብምጽዋርን ካብ ሄክታር ብዙሕ መጠን ከረከብ ይኽእል እዩ ነዚ ብምግንዛብ ንዝሓለፉ 4 ዓመታት ነዚ ምሩጽ ዘርኢ እንዳዘራእኹ ጸኒሐ ወጋ ደብረ ክንታላ ዲባቢ 47 ጉርጉሬ ነዚ ዘርኢ ምሸላ ንመበል ካልኣይ ግዜ ዘራእኹ ኣብ ዝሓለፈ ዓመት 175 ኩንታል ኣኪበ ካብ ጠለብ ገዛ ብዝዘለለ ንዕዳጋ ብምቕራብ 1.3 ሚልዮን ብር ምርካብ ክኢለ ምሩጽ ዘርኢ ምሸላ መልካም ቅድሚ ሕዚ ኣብቲ ከባቢ ካብ ዝተለምደ ዘርኢ ምሸላ ዝሓሸ ረብሓ ይህቦ ምህላው ዝዛረቡ እቶም ሓረስቶት ኣብዚ እዋን ብስፍሓት ንግልጋሎት ይውዕል ምህላው ይገልጹ ኣሲዱራ ብሽንጋ ኑቲ ኣስረተ ባጫሳት ወረ ብሽንጋ ዴራዳ ብሽንጋ ዲማ ጃማ ቅድሚ ሕዚ ንዘርኦ ዝነበርና ምሸላ ብቐሊሉ ንሕማም ጠቓላዓይ ካብ ምዃኑ ብተወሳኺ ዝናብ ተዘይሃልዩ ምህርቲ ኣይህብን እዚ ነዚ ከባቢ ስማዕማዕ ዘርኢ ንጸገማት ኩሉ ኣልዩልና ኣሎ ኣብቲ ወረዳ ቁሸት ኢፋዲን ካብ 700 ሄክታር ዝዛይድ መሬት ብምሩጽ ዘርኢ ምሸላ መልካም ከም ዝተሸፈነ ዝገልጹ ኣብ ማሕዳር ቁሸት ስንታዮ ኣለማዮ ሃርስታይ ኣተሓራርሳ ኩታ ገጠም ባይታ ብምትሓዝ እንዳቀረበሉ ብዝርከብ ምሩጽ ዘርኢ ተረባሒ ይኾን ከም ዘሎ ይሕብሩ ሁላቸውም ይህም ማሽላ ላይ ተስማሙ ምይእ ተገይሩ ግንዛበ ብምፍጣር ኩሎም ነዚ ምሩጽ ዘርኢ ንምዝራእ ተስማሚዖም ድሕሪ ዝፍጻመ ካብ ወረዳን ዩኒየንን ዘርኢ ክቐርብ ተገይሩ 750 ሄክታር በዚ ዝተመረጸ ዘርኢ ሸፊና ኢና በፂሕሎ ድሕሪ 10 መዓልቲ ምህርቲ ክንእክብ ኢና ኣብ ወረዳ ባቢሌ ልዕሊ 38,000 ሄክታር መሬት ብምህርቲ ምሸላ ምሽፋን ከም ዝተኻእለ ዝገልጹ ኣብ ማሕዳርት ወረዳ ኑሬ መሐመድ ነቲ 11,000 ብምሩጽ ዘርኢ ምሸላ መልካም ኢና ሸፊና ኢሎም ለባቢሌ ወረዳ ወደ 11,000 ሄክታር በዘመናዊ አሁን መልካም በሚል ዘር ተሸፍኗል እሱ ደግሞ በአማካይ ካብ ወረዳ ባቢሌ ናብ 11,000 ሄክታር መልካም ኢልና ብንጽዋዕ ምሩጽ ዘርኢ ምሸላ ተሸፊኑ እዩ እዚ ብማእኸላይ ካብ ሄክታር 36 ኩንታል ምህርቲ ንጽበ ብሓፈሻ ተቐንዲ መበገሲና እዚ ከባቢ ሕጽረት ዝናብ ዝሓስዮ ከም ምዃኑ ብተደጋጋሚ ብድርቂ ይጥቃዕ ብምጽንሑ መጠን ተረዳ ኣዝዩ ብዙሕ ነይሩ ኣብ ዝሓለፉ 3 ዓማውቲ ብፍላይ ድማ እዚ 2 ዓመት ሴፍቲኔት ተጠቃሚ ማሕበረሰብ ብ75% ምንካይ ተኻይሉ እዩ እቲ ወረዳ ተበግሶ ምህርቲ ምሸላ ወሲኹ ነቲ ማሕበረሰብ ካብ ተሓጋዛይነት ብምንጋፍ ውሕስና ምግቢ ንምርግጋጽ ዝሕግዝ 12 ዝተፈላለየ ዓይነት ተበግሶታት እንዳተተግበረ ይርከብ ብዝተሰርሑ ስራሕትታት ምርምር ሕርሻም ፍርያትን ምህርትን ክልል ትግራይ ምድፋዕ ውፅኢታዊ ዝኾኑ ተግባራት ይፍጸሙ ምህላዎም ኢንስቲትዩት ምርምር ሕርሻ ትግራይ ኣፍሊጡ ይቕሬታ እዚ ኣብ ዓመተ ምህርቲ 2016-17 ዓመተ ምህረት ኣብ ዝተፈላለዩ ዝራእቲ ዝተርኣየ ውፅኢት እዋኑ ብዘይሓለወ ዝናብ
ንኸይበላሸ ጥንቃቐ ምግባር ከም ዘድሊ ዋና ዳይሬክተር እቲ ኢንስቲትዩት ዶክተር ገብረ ኣምላክ በዛብህ ንኢቲቪ ኣብ ዝሃብዎ ርእይቶ ሓቢሮም ንጸብጻብ ገብረ እግዚኣብሔር ኃይሉ ኣባይ ደመቀ ኣብ 947 ሄክታር መሬት ኣብ 15 ማሕበራት ንዝተወደቡ 2822 ሓረስቶት ተረባሕቲ ዝገበረ ፍርያትን ምህርትን ሕርሻ ዘማዕበለ ዝራእትታት ናይ ምፍራይ ምምሓሽን ምልማድን ተግባራት እናፈጸመ ምዃኑ ኢንስቲትዩት ምርምር ሕርሻ ትግራይ ኣፍሊጡ ኣብ ዘለዉ ማእኸላት ምርምር ብሃፍቲ እንስሳ ብሓለዋ ሃፍቲ ተፈጥሮ ብልምዓት ደኒ ብልምዓት ሃፍቲ ዓሳን ኣብ ምልማዕ መሬትን ትኹረት ገይሩ ስራሕትታት ምርምር ውጽኢታዊ ብዝኾነ መንገዲ እናሰርሐ ከም ዝርከብ ዋና ዳይሬክተር እቲ ኢንስቲትዩት ዶክተር ገብረ ኣምላክ በዛብህ ንኢቲቪ ገሊጾም ኣብዚ ጸገም እዚ ኮይኖም ተመራመርትና በብማእኸሉ ተኸዱ ብጣዕሚ ተስፋ ዝብ ስራሕቲ እናሰርሑ ይርከቡ ኣለዉ እዚ ኣብ ዝራእቲ ንሪኦ እዩ ሃፍቲ እንስሳ ንሪኦ እዩ ኣብ ተፈጥሮ ሃፍቲ ንሪኦ ኢና መካናይዜሽን ንሪኦ እቶም ካሊእ ናይ ምርምር ስርፀትን ንብሎም ተመራመርትና እውን ዝንሪኦ ዘለና ስራሕቲ ኣብ ዝራእቲ ክንርኢ ከለና እቲ ሓደ ዓብዪ ነገር ሒዝና ይንኸልና ቴክኖሎጂ ምውፃእ ምዕቃብ ምብዛሕ እዩ ስለዚ ቴክኖሎጂ እናዓቀብና ነባዝሕ ኣለና ኣብ ዝራእቲ ብሰፊሑ ኣብ 947 ሄክታር ኢና ንሰርሕ ዘለና ቱ ናይ ምርምር ስራሕቲ ጽቡቕ ቴክኖሎጂ ንብሎ ኮታይ ማለት እዩ ዝለዓለ ምህርቲ ዘለዎ ሕማም ዝፃወር ድርቂ ዝፃወር እናበልና ኢና ንብሎም ቶም ቴክኖሎጂ ክወፅእ ከሎ ቴክኖሎጂስ ብብዙሕ ነገር ተራእዩ ናብ ቅድሚት መፅእ ንኣብነት ድሕር ኣኽሱማዊት ጣፍ ውፅኢ ኮይኑ ከም ዓሌት ኢልና ውፅኢናዮ ኮይና ብዙሓት መለክዕታት ኣለውዎ ማለት እዩ እዞም መለክዕታት እዚኦም ዝሓዘ ቴክኖሎጂ እዩ ናብ ሓረስቶት ዝኸደሎ ኩሉ ነገር ወዲዩ ጽቡቕ ዝበሃል ቴክኖሎጂ ሒዝና ኣለና ተዝሓዝናዮ ነባዝሕ ኣለና ኣብ ባዝሕና ከዓ ንሓረስቶት ኣለና ማለት ኣብ ኣክሱም ኣላማጣን ካልኦት ማእኸላት ምርምርን ኣብ ጣፍ ስርናይ ምሸላን ካልኦትን ዝራእቲ ትኹረት ብምግባር ብምብዛሕን ብምምሕያሽን ብስራሕትታት ምርምር ቴክኖሎጂ ዝዕግብ ውፅኢት ከም ዝተመዝገበሉ ዶክተር ገብረ ኣምላክ በዛብህ ሓቢሮም ንሕና እስካዕ ኣብዚ ኤርሊ ጀነሬሽን ንብሎ መስራት ዘርኢና ንሰርሕ ስለዚ ንሕና ንሰርሖም ነባዝሖም ዘርእታት ምስ ማሕበራት ኮይና ንሰርሖሞ ናብ ሓረስቶት ይመሓላለፉ ማለት እዩ ቅድም ከም ዝበልክዎ ኣብ ጣፍ ኣብ ስርናይ ኣብ ምሸላ በተለይ ናብ ዕፉን ብሰፊሑ ብዝራእቲ ንኸይድ ኣለና ካሊእ እቲ ናይ ሃፍቲ እንስሳ ስራሕትና ኣብ ደርሆ ኣብ ንህብና ኣብ ጤለ በጊዕ ኣብ ዓሳ ንሰርሖም ስራሕቲ ኣለውና ዝተፈጥሮ ሃፍቲ እውን ዙ ቨርሚ ኮምፖስት ንብሎ ኣብ ሓመድ ልሙዕነት ንሰርሖም ስራሕቲ ምስ ደኒ ንሰርሖም ስራሕቲ ምስ ፈልሲ ንገብሮም ስራሕቲ ኣብ መካናይዜሽን እውን ንሰርሖም ስራሕቲ እዚኦም መካናይዜሽን ክብል ከለኹ እዚ ብመስመር ክንሰርሕ ተኾይና ምስ ሓረስቶት ኮይና ኢና ንሰርሕ ዘለና ማለት እዩ ክንዓፀድ ተኾይና ምስ ሓረስቶት ኮይና ኢና ንዓፀድና ኣብዚኦም ንሰርሖም ስራሕቲ ፅቡቃት እዮም ኢልና ኢና ንወስዶም ኣብዚ ዓመት እዚ እቲ ኢንስቲትዩት ብኩናት ዝበፅሖ ጉድኣት ካብ ኢንስቲትዩት ምርምር ሕርሻ ኢትዮጵያን ካብ ክልል ኦሮምያን ብዝተገብረሉ ሓገዝ ብፃዕርታት ክኢላን እቲ ውፅኢት ክምዝገብ ከም ዝተኽኣለ እቶም ዋና ዳይሬክተር ገሊፆም ግዜኡ ዝሓለወ ዝናብ ክህሉ ስለ ዝኽእል ሜትሮሎጂ ዝንገር እውን ስለ ዝነበረ ቢሮ ሕርሻ እውን ሓረስታይ ንክጥንቀቕ ኣለዎ ቀዲሞም ዝባፅሑ ዝራእቲ ክዕፀዱ ንሕና እውን ብዝኽኣልናዮ ነገር ክንሕግዝ ከም ዘለና መሓላለፍ ደሊ ኣብዚ እቲ ግዜኡ ዘይሓለፈ ዝናብ ናይ ባዕሉ ዝኾነ ጥቕምታት ኣለዎ ምስ መስኖ ተታሒዙ ጽቡቕ ክኾን ይኽእል እዩ ምስ እውን ዝግጅት ከድልየና እዩ ምስ ንህቢ ተታሒዙ ናይ ባዕሉ ግዜኡ ዘይሓለወ ዝናብ ክበሃል ከሎ ናይ ባዕሉ ፅዕንቶ ኣለዎ ምስ እውን ናይ ባዕሉ ጽቡቕ ነገር ሕቡቕ ነገር ሒዙ ስለ ዝመፅእ ክኢላታትና ተመራመርትና ማሕረስታይና ክጥንቀቕ ከም ዘለዎ እዩ ክነገር ደሊ ካሊእ ግን ኣብዚ ዳግመ ሕውየት ንገብሮም ስራሕቲ ኢንስቲትዩት ምርምር ሕርሻ ትግራይ ጥራሕ በይኑ ተጓዩ ከምልሶ ዝኽእል ነገር ኣይኸውንን ምትሕብባር ይድልዩ እዚ ናይ ንብረት ክኾን ይኽእል እዩ ናይ ገንዘብ ክኾን ይኽእል እዩ ናይ ሓሳብ እውን ክኸውን ይኽእል እዩ ኣብ ንገብሮም ስራሕቲ ተደጋጊፍና ክንከይድ ተሓጋጊዝና ትግራይ ሓረስታይ ትግራይ ካብ ዝኒሄዎ ችግር ኣውፂና ናብ ዝሓሸ ክነብፅሕ ኢድ ንኢድ ክንበሃል ክንተሓጋግዝ ከም ተጋሩ እየ ዘተሓሳስብ ሓረስቶት እቲ ክልል እቲ ኢንስቲትዩት ሕርሻ ንምዝማን ኣብ ዝሰርሖም ስራሕትታት ሓገዝ ከበርክቱ ከም ዝግባእ ፀዊዖም ዜና ዕዳጋ ኢትዮጵያ ኣብ ኩሎም ዓውድታት ተመዝግቦ ኣብ ዘላ ምዕባለ ዓውዲ መጓዓዝያን ሎጂስቲክስን ልዑል ብፅሒት ከም ዘለዎ ሚኒስትር መጓዓዝያን ሎጂስቲክስን ዶክተር አለሙ ስሜ ገሊፆም
ሚኒስቴር መጓዓዝያን ሎጂስቲክስን ኣፈጻጽማ ቀንዲ ሃገራዊ ሪፎርም ቁጠባን 100 መዓልታት 2017 ዓ.ም ከምኡውን ኣፈጻጽማ ትልሚ ቀዳማይ 40 ዓመት 2017 ዓ.ም ገምጊሙ ዶክተር አለሙ ስሜ ሃገርና ኣብ ዝሓለፉ 100 መዓልታት ኣፈጻጽማ ብኩሎም ዓውድታት ተመዝግቦ ኣብ ዘላ ምዕባለ ዓውዲ መጓዓዝያን ሎጂስቲክስን ልዑል ብጽሒት ኣለዎ ኢሎም ኣብ ውሽጢ እዚ ሰሙን ኣብ ሃገርና ዝርከቡ ባንክታት ኣብ ዝህብዎም ግልጋሎታት 15 ሚእታዊ ተወሳኺ እሴት ታክስ ምእካብ ምጅማሮም ይፍለጥ معالتي توساخي ملعلتي توساخي فات بزملكت حلفت بانكي زمنن بانك نقدي إثيوبيان كمون بانكي أوروميا مبريه بمالو نصبصب وينشت دجمي مولو برهان قرماي دحر قرب أوان أب إثيوبيا زركب بانكتات أب زهبو قلقالوت 25 مئتاوي توساخ السيد تاكس مأكاب جميروم يوم أبتا سرارحة محبر سبزحتهم حدودات مسارس بمقبار ETV زراربهم أمر راحات بانكي توساخ تاكس ناي مأكاب تكبار منقستي مز تكبرو ممحيش ماكرو قطبا زد تححز مخانو عدعيلوم يوم 15% فات باقلقلوت لاي كفل ميلو منقس كادرقو يماكرو ايكونومي ريفورم 15 مئتاوي فات أب قلقالوت يغفل زبل منقستي مزقورو ممحيش ماكرو قطبا استتحازيو منقستي أتاويو نممحياش استفلاليو ممارستات يرئيو منقستي بلغح ويكا قطبا هاجر كزاوعو عبزخولو قدايات كياتو نايبعلو عقم التناخيرو ناب لمعات زاتولو أتاو زئكولو حدا من قديو زون أكل ممحيشي ماكرو قطبايو ይሄኛው የቫት ጭማሪ የሚመነጨው አገር በቀል ገቢን ከማሳደግ ወሰኽቫት ዝመጽ ሀገር በቆል አታውን ምዕባዩ መንግስቲ ኣብ ሀገርና ዘተኣኻኽቦ አካይዳ አታዊ እንትረአ ካብ ሀገራት አፍሪካ ዝናኣሰዩ ዝበሃል መሰረት ታክስን አታዊ ኣብዛ ሀገር ኣይሰርሕን እንመባል ይካል እቲ ዝእከብ ተወሳኺ እሴት ታክስ ባንክታት ንረብሖም ዘውዕልዎ ኣይኾነን ዝበሉ እቶም አመራርሓታት ኣብ ዙርያት አሰራርሓ መብርሂቦም እዮም እዚህ ውስጥ ግልጽ መሆን ያለበት ህዝቡ ቫት እየተከፈለ ያለው ባንቀሳቀሳችሁት ገንዘብ ላይ ሳይሆን አውሽት እዚ ግልጽ ክኾን ዝግባእ ቫት ናተኸፍለ ዘሎ ኣብቲ ህዝቢ እናንቀሳቀሶ ዘሎ ሂሳብ እንተ ይኾነ ባንክታት ሂሳብ ካብ ተንቀሳቀሰሉ እዋን ንግልጋሎቶም ካብ ዝረኽቦ ኮሚሽን ወይ ከዓ ዋጋ ግልጋሎት ዝረኽቡ ተቆይኖም ካብኡ እዩ ቫት ዝኽፈል ንኣብነት ሞባይል ኣብ ዝጥቀሙ ዓማዊልና ናይ ኣባልነት 5 ቅርሺ ይኸፍሉ እዮም ብዘንቀሳቅሶ ገንዘብ ልክዕ ዝኸፍሎ ዝኾነ ዓይነት ገንዘብ ግን የለን ንኣብነት ሓደ ሰብ 100,000 ነቲ ካሊእ ሰብ እንትልእኽ 15 ሚእታዊ ይቁረጽ እዩ እናበሉ ናይ ሓሶት ዜና ዘጋውሑ ሰባት ኣለዉ እዚ ካብ ሓቂ ዝረሓቀ እዩ እኛ እንደ ባንክ በተለይ በዲጂታል አገልግሎቶቻችን ላይ ንሕና ከም ባንኪ ብፍላይ ኣብ ግልጋሎት ዲጂታል እናሰራሕና ኢና ኣብ ካልኦት ግልጋሎታት እውን እናኣኻኸብና ኢና ንርከብ ኣብ ቀጻሊ እውን ብሲስተም ንምድጋፍ እናሰራሕና ኢና መንግስቲ ምጣኔ ሃብቲ ሃገር ካብ መሰረቱ ይቕይር እዩ ዝበሎ መማሓየሺ ማክሮ ቁጠባ ከም ዝተግበረ ተዘክሮ ቀረባ እዋን እዩ ዜና ወጻኢ አሜሪካ ንታይዋን ዝፈጸመቶ ዕልሽጣት አጽዋራት ኩናት ሉዓላውነትን ግዛኣታዊ ሓድነትን ዝጥሓሰዩ ብዝብል ቻይና ኮኒናቶም ሚኒስትር ጉዳያት ወጻኢ ቻይና ከም ዝበሎም ቻይና መንጎ አሜሪካን ታይዋንን ዝተፈጸመው ዕልሽጣት አጽዋር ኩናት 2 ቢልዮን ዶላር ነጺጋቶም እቲ ስምምዕነት ኣብ መንጎ ቻይናን አሜሪካን ዘሎ ርክብ ከም ዝጎድኦ እቲ ሚኒስትር ኣፍሊጡሎም ቻይና ሉዓላውነታን حدنتاو ግዛኣት ንምሕላው ኣድላይ ስጉምቲ ከም ትወስድ ኣረጋጊጸ ክብል አልጀዚራ ጸብጺቡላ ክብራት ተኸታተልቲ ዜናዊ መሰናዶና ቀድሚ ምዝዛምና ቀንድነታትና ክነጽኻኽራኩም مدرخ متخاب أجندة كوميشن هاجراو زته أب كل دبوب إثيوبيا كتما ولايتا سودوته جميرو أب كل التجراي بزتصرفوا صراحتات مرمر حرشة مدنفع فريات وصيتا ومخانم إنستيتيوت مرمر حرشة تكلل أفليتو
أمريكا نتايوان زفصمتو وعد شيطات أزوارات كوينات لوعلاونتن ግዛታዊ ሓድነትን ዝጥሓሰዩ ክትብል ቻይና ኮኒናቶ ክብራት ከተልቲ ለሰዓት ዝተዳለው ዜናታት እዞም ክትከታተልዎም ጸንሐኩም መስል ነይሮም ስለምክታልኩም ነመስግን ጌታቸው አለም ሰሞያ ስቱዲዮ ሓቢረኩም ነይሮም ምስተረፉ ምድለዋት ኢቲቪ ትግርኛ ሰላም ክትኾኑ ትምኒትና እዩ ካብ ዝቀጽሉ ዜና ስፖርት ናባኩም ከብሉኝ ተደውቀነይ ኣብ ዝፍለየ